ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ዝኸበርካ ዶክተር ከላሊ፣ ሓላፊ ቢሮ ሳይንስን ቴክኖሎጂን፣ ዝኸበርኩም ላዕለዎት ሓለፍቲ መንግስቲ፣ ዝኸበርኩም መንእሰይ ከተማ መቐለ፣ ኣብዚ ሎም መዓልቲ ዓዲምኩምና ዘለኹም ሰላማዊ ናይ መድረክ ቃልሲ ከፊትና ትግራይ ካብ ዘላታ ቅልውላው ክነውፅኦ ንኽእል ኢና ብዝብል፣ ኣብዚኣ እውን ኣዳሊኹማ ከም ዘለኹም ዕድላትን ፈተናታትን ሕድሪ መናእሰይ ዝብል ኣብዚ ጀሚርና ኣብ ኩሉ ትግራይ እውን ተግባራዊ ኮይኑ ብሰላማዊ ናይ መድረክ ናይ ሓሳብ ቃልሲ ወሊዕና ትግራይ ካብ ዘላታ ፀገም ክንፈትሕ ንኽእል ኢና ኢልኩም ኣብ ዝጀመርኩምዎ ሰላማዊ ናይ መናእሰይ መድረክ ስለ ዝፀዋዕኩም ተሰምዐኒ ሓጎስ ልዑል እዩ። ብጣዕሚ ዝገርም ካሊእ ግዜ ዘይነበረ ሓድሽ ኣንፈት እቲ መንግስትን ቀደም ዝነበረ ነባር ኣመራርሓ እውን ዘይሓሰቦ እቲ በዓል ዋና ዝኾነ መንእሰይ ቴክኖሎጂ ኣብ ኢዱ ጨቢጡ ዘሎ፣ እቲ ሓሳብ፣ እቲ ሳይንስ፣ እቲ ምህሮ ዘለዎ፣ እቲ በዓል ዶክተር፣ እቲ በዓል ማስተር ዲግሪ ንድሕሪት ገዲፍካ መንእሰይ ዘይተሳተፈሉ መድረክ ሒዝና ፀገማት ክንፈትሕ ላሕ እናበልና ፀኒሕና ነይርና። ሕዚ ግን ካብ ናይ ሎም መዓልቲ ትምህርቲ ክንወስድ ኢና ንግደድ። መንእሰይ ቃልሲ ጀሚርኩም ኣለኹም። እንኳዕ ኣብፀሐኩም፣ እንኳዕ ኣርአየኩም እዚ መድረክ እዚ። ቅድሚ ሕዚ ዝነበረና ኣካይዳ፣ ምናልባት መንእሰይ ኣፍታ ጽዑቕ ኩናት ግዜ ጥራሕ ተደላይ ጌርካ ዝውሰድ ዝነበረ ኣካይዳ ግጉይ እዩ ነይሩ። እቲ ዝዓበየ ዓቕሚ ናይ ሓንቲ ሃገር መንእሰይ እዩ። እቲ ፍልስፍና፣ እቲ ምህዞ፣ እቲ ሞያ፣ እቲ ቴክኖሎጂ እውን ቀልጢፉ ክላመድ ዝኽእል፣ ዝሃብካዮ ዕማም እውን ብሓፂር ግዜ ብወነ ክዓምም ዝኽእል ሓይሊ፣ ብፍላይ ከዓ ካብቲ መምራታይ ሓይሊ ዝበሃል 70 ሚእታዊ ዝሽፍን፣ ካብቲ ጠቕላላ ማሕበረሰብ ከዓ ከባቢ 40 ሚእታዊ ዝሽፍን ዓቕሚ ናይ ሓንቲ ዓዲ ተባሂሉ ዝግመት ዓቕሚ ንድሕሪት ገዲፍካ ኣብ ዕፁው ገዛ እናተማኸርና ምምፃእና ከም ጌጋ እዩ ዝወስዶ ኣነ። ኣብ ቅድሚ ተሰሊፍና ኩሉ መፍትሒ ኣካል ጌርና እናመቻቸናሉ እናመራሕናን ናብ ቅድሚት ናብ መርሕነት ክነምፅኦ ይግባእ ዝነበረ መንእሰይ ንድሕሪት ብምግዳፍና ሓደሽቲ ተመክሮታት፣ ሓደሽቲ ሓሳባት ስኢንና፣ ሓፂሩና፣ ሓሳብ ሕፅረት ኣጋጢሙና። ብሓቂ ናይ ሓሳብ ሕፅረት ኣጋጢሙና ዕንክልል ንብል ዘለና። ኣብ መንእሰይ ዘሎ ዓቕሚ፣ ኣብ መንእሰይ ዘሎ ፍልጠት፣ ምህዞ ናብ ቅድሚ ተምፂእና መፍትሒ ኣካል ብዘይምግባርና ስለ ዝነበረ፣ ሎም መዓልቲ ንመንእሰይ ትግራይ ዓብዪ ተስፋ፣ ዓብዪ ሞራል፣ ሓድሽ ኣንፈት እውን ዝኸውን መድረክ ስለ ዝጀመርኩም ኣዝየ እየ ተሓጒሰ ዘለኹ። መላእ መንእሰይ ትግራይ እውን እንቋዕ ደስ በለካ ክብል ይፈቱ። እዚ ዓቕሚ እዚ እንኳን ሕዚ ዘለናያ ፀገም ክፈትሕ፣ እቲ ናይ ፅባሕ ንብህጋ ዘለና ትግራይ እውን ኣነፂሩ ሪኡ ብሓንቲ ልቢ ሰሚሩ ብሓሳብ ተዓሪቑ ኣብ ሓደ ክቃለስ ዝኽእል ሕዚ ዘሎ መናእሰይ እዩ። እዚ መንእሰይ እዚ ናይ ዞባ ኣፈላላይ የብሉን። ሳግላ ምላስ፣ ወርዒ ምላስ ዝበሃል ኣተሓሳስባ የብሉን። ብዞባ ዘይተኸፋፈለ መንእሰይ እዩ ኣብ ትግራይ ዘሎ መንእሰይ። ንስኻ ጽናሕ ኣነ ክወድቕ እናበለ ኣብ ታንኪ ኣብ ፈንጂ ዝረግጽ ዝነበረ መንእሰይ ብዞባ ክከፋፈል ኣይኽእልን። ብደም ዝተኣሳሰረ መንእሰይ እዩ ዘለና። ሃገረይ ኣየድፍርን፣ ኣደይ እናነብዐት ኣነ ደቂሰ ኣይሓድርን ኢሉ ኣብ ግንባር ዝተኳሽሐ መንእሰይ፣ እቲ ናይ ሎሚ ጸገም ናይ ትግራይ ናይ ፖለቲካ ዕንክሊል ክፈትሕ ዘይኽእለሉ ምክንያት የብሉን። ካብዚ ንላዕሊ ምሁር የብልናን። ምሉእ ዓቕሚ ናይ ትምህርቲ ኣለዎ፣ ናይ ቴክኖሎጂ ብስለት ኣለዎ። ካብ ማንም ንላዕሊ ቀጠናዊን ሃገራዊን ኩነታት እውን ዝተረድአ መንእሰይ እዩ ዘለና። ሓደ መንእሰይ ካብዛ ውሽጢ ምዚ ዘቢልካ ቢሮ ምራሕ ተትብሎ ብብቕዓት ክመርሕ ዝኽእል መንእሰይ እዩ ዘለና፣ ንሪኦ ስለ ዘለና ማለት እዩ። ስለዚ መንግስቲ እውን ማሕበረሰብ ትግራይ ኣብ ደገን ኣብ ውሽጥን ዘሎ እውን ኣብ መንእሰይ ክተኣማመን ኣለዎ። ክማየጥ እንተኾይኑ፣ ክመኻኸር እንተኾይኑ፣ መድረኽ ፈጢሩ ፀገም ክፈትሕ እየ እንተኢሉ ምስ መንእሰይ ይመኻኸር። ኣነ ዝበልኩኻ ስማዕ ዘይኮነስ ሓሳብ ኣለኩም ዶ ኢሉ ናይ እህን ምህን መድረኽ ከፊቱ ኣብ መንእሰይ ዘሎ ሓሳብ ማእኸል ገይሩ። ምክንያቱ መንእሰይ ናይ ስልጣን ህረፍ የብሉን፣ ናይ ሃፍቲ ህረፍ የብሉን። ዓዱ ከልምዕ እዩ ዝደሊ። ዝሰምዖ ግን ስኢኑ ኣሎ። እዝኒ ዝህቦ ኣካል ስኢኑ ኣሎ። ዘዳምፆ ስለ ዝሰኣነ ዓዱ ገዲፉ ይስደድ ኣሎ። እዚ ኩሉ መስዋእቲ ከፊሉ ኣካለ ጉዱኣት ትግራይ እኮ ይስደዱ እዮም ዘለዉ። ኣብ የመን፣ ኣብ ሊብያ እዮም ዘለዉ። ኣካሎም ንዓዶም፣ ንክብሪ ዓዶም ኢሎም ከፊሎም ኣብዚኣ ከዓ ዝሰምዖም ክስእኑ ከለዉ ዘዳምፆም ንዚ መንእሰይ ዝምጥን ቢሮክራሲ ክስእን ከሎ ይስደድ ኣሎ ግድን ስለ ዝኾነ። ደሓር ከዓ 2 ዓመት 3 ዓመት ሙሉእ ኣብ ጦርነት ዝነበረ መንእሰይ ቅድሚያ ሂብካ ስራሕ ዕድል ንኡ ዝኸውን ልቓሕ ዝኸውን ፋይናንስ ኣብ ክንዲ ምትእልላስ ኣብ ስልጣን ሽኩቻ ጉያ ናብ ኣራት ኪሎ ትግራይ ገዲፍካስ መፍትሒ ንምምፃእ ናብ ሸዋ ዝግበር ኣካይዳ ኣዕንዩና እዩ ዘሎ። ተናዒቕና፣ ርእስና እውን ክነድንን ገይሩና እዩ። እዚ መንእሰይ እዚ እኮ ኣብ ዓለም ዝገርም ታሪክ ሰሪሑ ዓለም ዘዘራረበ መናእሰይ እዩ። ሕዚ ግን ክሓፍር ንገብር ኣለና ማለት እዩ። ኣብ ቅድሚት ዘለና መራሕቲ ብፍላይ እቲ ሕዚ ንገብሮ ዘለና ናይ ዕንክልል ስራሕ ንመንእሰይ፣ እቲ ጅግና መንእሰይ እውን ክነሕፍሮ ንገብር ስለ ዘለና ካብ ሎም መዓልቲ ጀሚርኩም ትግራይ ናትኩም እያ፣ ንማንም ከይትፅበዩ ሰላማዊ ብዝኾነ ቃልሲ። ኣነ ከዓ ብናይ መናእሰይ፣ ናይ ትግራይ መናእሰይ ካብ ኩሉ ንላዕሊ ዘኹርዐኒ ኣብ ፌስቡክ ስለ ዝተፅሓፈ ዘይደናገር፣ ኣብ መድረኻት መግለፂታት ስለ ተኣወጀ ዘይደናገር፣ ፅኑዕ ኣቋም ዘለዎ፣ ኩነታት ተረዲኡ ኣሰላሲሉ ዝኸይድ መንእሰይ ሒዝና ዘለና። ብሓቂ፣ ብሓቂ እየ ዝኾርዕ። 2 ዓመት ሙሉእ ውድብ ህወሓት ክነተሓምም ዘይወፀ መግለፂ የለን፣ ዘይተገበረ መድረኽ የለን። ተናዊፃ እታ ዓዲ። እቲ መንእሰይ ግን ምንም ድምብርፅ ኣይበሎ፣ ኣይተናወፀን። ኣብ ካሊእ ከባቢታት ተትኸውን ሕዚ ፈሪስና ምሃለና። ሳላ እዚ መንእሰይ ርጉዕ ብምዃኑ ተረጋጊዑ ኣይሰምዐኩምን፣ ትኽክል ኣይኮንኩምን ስለ ዝበለ ክሻዕ ሕዚ ትግራይ ኣብነት ክትከውን ክኢላ ኣላ። ኣብነት ናይ ሰላም ኢና እኮ ኮይንና ዘለና። እቲ ፖለቲካ ተሓሚሱ እናሃለ፣ ዝወፅእ ብጣዕሚ ዘሕፍር መግለፂታት እናሃለ፣ እቲ መንእሰይ ግን ምንም ከይበለ ሓድነቱ ሓልዩ ብዞባ ብሩባ ከይተኸፋፈለ ሓደ ኮይኑ ክፀንዕ ክኢሉ ኣሎ። ኣምሂርዎ ኣሎ ክብል ይኽእል። ነቶም ካልኦት እውን መምሃራይ ኮይንኩም ኣለኹም። ሎሚ እውን እንተኾነ ባዕልኹም መድረክ ፀዊዕኩም ንዑ ስምዑና ኢልኩም ስለ ዝዓደምኩም ንኻልኦት እውን ኣብነት ኮይንኩም ሓሳብ ኣለና እዩ፣ ንሕና እውን ተመያይጥና መፍትሒ ክነምፅእ ንኽእል ኢና ኢልኩም መድረክ ፀዊዕኩም እቲ ሕድሪ ናይ ሰማእታትና ኣይነዕብርን ኢልኩም ሕድሪ ሰማእታት ብዘዕብር ኩነታት ከይትኸዱ እሞ ዓዲ ከይተሕፍሩ ተመኻኺርና እህን ምህን ተባሂልና ሓደ መስመር ሓደ ዝገብረና ናፍታ ንደልያ እውን መሰስ ከብለና ዝኽእል ሓሳብ ኣነፂርና ክንከይድ ንደሊ ኢና ኢልኩም ብባዕልኹም ተበጊስኩም መድረክ ፀዊዕኩም ንመንግስቲ ኣካላት እውን ዓዲምኩም ንዑና ስምዑልና ኢልኩም ኣለኹም። እዚኣ ቀፃሊት ክትኹን ናይ ሎም መዓልቲ መድረክ ኣብነት እያ። ናይ መናእሰይ ናይ መድረክ ቃልሲ ከም ተወልዐ ገይረ እየ ዝወስዶ እሞ እንቋዕ ደስ በለኩም ይብል። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እንኳዕ ብደሓን መጻእኩም። ይረአ ኣሎ ድዩ እቲ ስላይድ? ኣነ ስለ ዘይረአየኒ። እሞ ሎማዓንቲ ንመናእሰይ መቐለ ክቐርብ ዝተረዳዳእናሉ ርእሲ ዕድላትን ፈተናታትን ሕድሪ መንእሰይ ትግራይ ዝብል። እዚ ማለት ኣብ ዞባ መቐለ ይቕረብ እምበር ንመላእ ትግራዋይ መንእሰይ ዝምልከት ጉዳይ ምዃኑ ክሕብር ይደሊ። እዚ ንምቕራብ ኣብ ዝሓለፈ እውን ተወሰነ ማለት ከምዚ ሰፊሕ ናይ ሕድሕድ ክፍለ ከተማ ውክልና ዘይነበሮ ክኾን ይኽእል እምበር ክንድዚ ዝኣክል መንእሰይ ኣብ ዝሓለፈ እውን ዝነበሮ መድረኽ ዘቕረብናዮ ነይሩ። ብትሕዝትኡ ብቲ ኢሰንስ ናይቲ ፕረዘንቴሽን ብዙሕ ዝፍለ ኣይኮነን። ግን ከከም ባህሪ ናይቲ መድረኽ እናተመሓየሸ ክቐርብ ዝግብኦ ምዃኑ ኣንፈት ተዋሂቡ ስለ ዝነበረ ውሱን ምምሕያሽ ጥራሕ ገይረ ዘቕርቦ እዩ። ብዙሕ ሓድሽ ነገር ኣይኮነን ዘለዎ። ስለዚ ኣቀራርባ ነቲ መንእሰይ መበገሲ ክኸውን ብዝኽእል ካብ ዝኾነ ሓደ ሰብ ክብገስ ስለ ዘለዎ እምበር እቲ ዋና ትፅቢት ዝግበር ኣባኻትኩም ኣብቲ ተሳትፎ ክዓሙቕ እንተሎ ብዕምቆት ይኹን ብስፍሓት ንስኻትኩም ትኸድዎ ይኸውን፣ ግን መበገሲ ክኸውን ይኽእል እዩ ተባሂሉ ተሓሲቡ እየ ዘቕርብ ዘለኹ። ሶ ኣብቲ ዝቐርብ ትሕዝቶ መእተዊ ዝመስል ነገር ከቕርብ እየ። ካልኣይ መናእሰይ ሕድርታቶም ንምፍፃም ዘኽእልዎም ንጥፈታት ዝምልከት፣ ቀፂሉ ፈተናታት መናእሰይ ትግራይ ብመንፅር ምፍፃም ሕድሪ ከቕርብ እየ። ቀፂሉ እውን ዕድላት መናእሰይ ትግራይ ሕዚ እውን ብመንፅር ምፍፃም ሕድሪ፣ ብምቕፃል እንታይነት ለውጢ ኣብ እዋናዊ ቃልሲ መንእሰይ ትግራይ፣ እዚ እውን ብመንፅር ምፍፃም ሕድሪ ክቐርብ እዩ። ኣብ መወዳእታ ሓፂር መደምደምታ ጌርና ናባኻትኩም ዕድል ክኸውን እዩ ማለት እዩ። ሕድርታት ማለት ብሄራዊ ሓላፍነታት ማለት እዮም። ሕድርታት ወይ ብሄራዊ ሓላፍነታት መንእሰይ ትግራይ እንታይ እዮም? ኣነ ክሳብ ዝተረደአኒ እዞም ሕድርታት መንእሰይ ትግራይ ወይ ብሄራዊ ሓላፍነታት መንእሰይ ትግራይ ዝበልክዎም ኣቕሚጠ ኣለኹ። ካብ ሕገ መንግስታዊ ዲክላሬሽንስ እውን ዝብገስ እዩ። ካብ ዝነበረና ፖለቲካዊ ኣንፈት እውን ዝብገስ እዩ። ካብ ዘለና ወድዓዊ ሓቂ ኣብ መሬት እውን ዝብገስ እዩ። እቶም እዚኦም ኣቕሚጠዮም ዘለኹ ማለት እዩ። ሕድሪ ማለት ወለዶታት ትግራይ ብቕብብል እናሓለውዎም ዋጋ እናኸፈሉሎምን ከከም እዋኑ ድማ እናማዕበልዎምን ዝመፁ ብሄራዊ ረብሓታት ህዝቢ ትግራይ ማለትና እዩ። እዚ ማለት ኣብ ሓደ እዋን ንዝኾነ ወለዶ ዝነበረ ሕድሪ ሕዚ ወይ ተመሓይሹ ወይ ተተኪኡ ወይ ሰፊሑ ወይ ዓሚቑ ክርከብ ይኽእል ይኸውን እዩ። ስለዚ ኣነ ትኹረት ዝገብር ዘለኹ ሕዚ ኣብዚ እዋን ንዘሎ ወለዶ መብዛሕትኡ ከዓ ክፋል መንእሰይ ዝምልከቱ ሕድርታት እየ ትኹረት ክገብር። እዚ ማለት ኣብ ዝሓለፉ መዋእላት ትኽክል ነቲ ወለዶ ንሱ ትኽክል ዝነበሩ ነገራት ሕዚ ትኽክል ዘይኮኑ ንዓና ነቲ እዋን ትኽክል ዘይኮኑ ኣብቲ እዋን ኮይንና ክንሪኦም ስለ ዝግባእ ግን ንሳቶም እውን ከም ትኽክል ከም ዝነበሩ ጌርና ወሲድና ኢና ክንብገስ ዝግበአና። ነቶም ሕሉፋት መብዛሕትኦም ማለት እዩ ክንወቅስ ብዘግብር መንገዲ ኣይኮንኩን ዘቕርቦም ዘለኹ። ንኣብነት ኣብ ግዜ ንግስነት ሃፀ ዮሃንስ ዝነበረ ናይ ትግራይ ብሄራዊ ረብሓ ሕዚ ኣብ መሬት ዘሎ ብሄራዊ ረብሓ ዘይክኸውን ይኽእል። ኣብቲ እዋን ግን ትኽክል እዩ ነይሩ ኢልና ኢና ክንወስድ። ሕዚ ዘይንቕበሎ ኣብቲ እዋን ትኽክል ዝነበረ ነገር ክህሉ እንተኾይኑ ነዚ እዋን ስለ ዘይምጥን እምበር ኣብቲ እዋን ንዝነበረ ነገር ንኽንረግም ኣይኸውንን ማለት እዩ። ስለዚ ሕሉፋት ጀጋኑ ወለድና ወይ መራሕትና ኣያታትና ዝበሃሉ ካብ ምኽባር ዝብገስ ኣበጋግሳ እዩ ዘለና። ንሕሉፍ ናብ ዜሮ እናውረደ እናደምሰሰ ዝኸይድ ኣበጋግሳ ሒዘ ኣይኮንኩን መፂአ። ስለዚ ክነኽብር እንተኾይና ንሃፀ ዮሃንስ ንኣሉላ ኣኽቢርና ኣፕሪሼት ጌርና፣ ንመለስ ንሓየሎም ኣኽቢርና ኣፕሪሼት ጌርና፣ ካልኦት ድሕሪኦም ዝፅውዑ ጀጋኑ እንተልዮም፣ ቅድሚኦም ዝፅውዑ ካልኦት ጀጋኑ እንተልዮም እውን ኣኽቢርና ኣፍልጦ ሂብና ሕዚ ግን እሳቶም ዘይፈፀምዎም ወይ ኣብ ግምት ዘየእተውዎም ኣብዚ ሕዚ እዋን ንመንእሰይ ትግራይ ብሄራዊ ረብሓ ክበሃል ዝኽእል ነገር እንተልዩ ትኹረት ጌርና ኢና ክንብገስ። ናይዚ መንእሰይ እዚ ዓብዪ ምስቲ ሕሉፍ ዝነበረ ኣካይዳ ዓብዪ ዲፓርቸር ወይ ከዓ ዲፍረንስ ክፈጥር እንድሕር ኮይኑ እውን ኣብ ኣወንታዊ ምልከታ ታሪኽን ንቕድሚት ብዝህልዎ መንጠራይ ወይ ሞመንተም ብዝፈጥር መንገዲ ክወስድ እንተኽኢሉ ጥራሕ እዩ ኢለ ስለ ዝኣምን ማለት እዩ። ስለዚ ወቐሳን መርገምን ኣብዚ ኣይመፀን፣ ኣይተኻተተን ዝብል ደረጃ። ሶ ካብዚ ተበጊሰ ኣብ ኢድ ናይ ሕዚ ወለዶ ትግራይ ዘለዉ ሕድርታት ወይ ብሄራዊ ሓላፍነታት እንታይ እዮም ዝመስሉ? ሓደ፣ ብሄራዊ መንነትና ምዕቃብን ምምዕባልን ትኹረት ዝገብረሎም፣ ኣብዚ እዋን ትኹረት ዝገብረሎም እዚ መንእሰይ ወለዶ እዚ ዓብዪ ብሄራዊ ረብሓ ወይ ብሄራዊ ኣጀንዳ እዩ ኢልና ንወስድ። ቋንቋታትና ምሕብሓብን ምምዕባልን፣ ጠቐምቲ ባህልታትና ምሕብሓብን ምምዕባልን፣ ባህሊ ብዝብል ኣጠቓላሊ ስታያት ኣይንወስዶም። እቶም ጠቐምቲ ጥራሕ። ጎዳእቲ ባህልታት እውን ስለ ዘለውና ንሳቶም ኣብ ምስትኽኻል ኢና ንወፍር። እቶም ጠቐምቲ ባህልታት ግን ኣብ ምሕብሓብን ኣብ ምምዕባልን ክንሰርሕ ይግበአና፣ ኣብ ትሕቲ እዚ ብሄራዊ ረብሓ ወይ ብሄራዊ ኣጀንዳ እዚ ማለት እዩ። ካልኦት ክብርታት፣ ሃይማኖታዊ እምነታት እውን ከምኡ ምሕብሓብ ከድልየና እዩ። ስለዚ ኣብ ትሕቲ ብሄራዊ መንነትና፣ ብሄራዊ መንነትና ምዕቃብን ምምዕባልን እዚኦም ከም ኣብነት ጠቒሰ ኣለኹ ማለት እዩ። ካልኣይ፣ ምርግጋፅ መሰል ዓርሰ ውሳነ ህዝቢ ትግራይ። ኣነ ዘለኒ መበገሲ ኩሉ ሻዕ ዘቕርቦ ኣብ ዝተፈላለዩ መድረኻት መሰል ዓርሰ ውሳነ ህዝቢ ትግራይ ተረጋጊፁ ኣይፈልጥን ኢለ ስለ ዝብገስ፣ ደሓር ኣብቲ ዲስከሽን ከመይ ከም ትወስድዎ እዚ ክንሰምዕ ስለ ዝኾንና፣ እዚ ግን ብሄራዊ ኣጀንዳ እዩ። ስቲል ተረጋጊፁ እንተዝነብር እውን ብሄራዊ ኣጀንዳ ኮይኑ ዝቕፅል እዩ። ግን ኣብ ዘይተረጋገፀሉ፣ ተረጋጊፁ ኣብ ዘይፈልጥ ህዝቢ ከዓ ኮይና ንቕድሚት ክንወስዶ ዝግበአና ዓብዪ ኣጀንዳ እንተሃለወ ምርግጋፅ መሰል ዓርሰ ውሳነ ህዝቢ ትግራይ እዩ ክኸውን ዝግባእ። ኣብዚ ብጭቡጥ እዋናዊ ኩነታት መሰል ዓርሰ ውሳነ ህዝቢ ትግራይ ክነኽብር እንድሕር ኮይና ኣብ ቅድሚትና ዘለውና ዕንቅፋታት ስለ ዘለዉ ንሳቶም ብምቕራፍ ኣቢልና ኢና ክንከዶ ዝግባእ። እቶም ጭቡጣት ዕንቅፋታት ሓደ ተመዛበልትና ወይ ስደተኛታትና ኣይተመለሱን። እዚኦም ብምምላስ ኣቢልና ኢና ክንጅምሮ ዝግበአና። ሕገ መንግስታዊ ግዝኣት መሬትና ኣይተመለሰን። እዚኦም ብምምላስ ኣቢልና ኢና እቲ ብሄራዊ ረብሓ ኣብ ምርግጋፅ፣ መሰል ዓርሰ ውሳነ ህዝቢ ትግራይ ኣብ ምርግጋፅ ጉዕዞ ክንቅፅል ዝግባእ። ስለዚ ቅድሚት ዘለውና ኣጀንዳታት እዚኦም እዮም። ብዓብዩ ግን መሰል ዓርሰ ውሳነ ህዝቢ ትግራይ ኣብ መወዳእታ ክረጋገፅ ክኽእል ኣለዎ ማለት እዩ። ሳልሳይ ምውሓስ ሰላም እዩ። ኣብዚ ፀጥታናን ኩለመዳይ ድሕንነትናን ብምውሓስ ወይ ብምሕላው ዲፕሎማሲያዊ ርክባትና ብምስፋሕን ኣቢልና ኢና ንረጋግፆ ወይ ውሑስ እንገብሮ ሰላምና ማለት እዩ። ራብዓይ ምስፋን ዲሞክራሲን ምርግጋፅ ስልጡን ፖለቲካዊ ስርዓትን። ሓምሻይ ምርግጋፅ ፍትሕን ተሓታትነትን፣ ብዓብዩ ልዕልነት ሕጊ ምኽባር ኣጀንዳና ንገብር ማለት እዩ። ኣብ መወዳእታ ማሕበረ ኢኮኖሚያዊ ተጠቃምነትን ውሕስናን፣ ካብ ውሕስና ምግቢ ጀሚሩ ክሳብ ካልኦት ዝማዕበሉ ረብሓታት ማሕበረ ኢኮኖሚ ማለት እዩ። ስለዚ ሕድርታት ወይ ብሄራዊ ሓላፍነታት መንእሰይ ትግራይ እዚኦም እዮም ክኾኑ ዝኽእሉ፣ ሞር ኦር ለስ እዚኦም እዮም ክኾኑ ዝኽእሉ ኢለ ሒዘ መፅየ ኣለኹ። መናእሰይ ሕድርታቶም ንምፍፃም ዘኽእልዎም ንጥፈታት እንታይ እዮም ኢለ ገለ ስክሮል ክገብር ክሙክር እንተለኹ ዝተፈላለዩ ሶርስስ፣ መሰረታዊ ናይ ዝኾነ ዓዲ መንእሰይ ዝህልዎ ብሄራዊ ረብሓን ሕድርን ከፈፅም እንድሕር ኮይኑ ክገብሮም ዝግባእ ምንቅስቓሳት እዞም ዝስዕቡ ኮይኖም ረኺበዮም ኣለኹ። ሓደ፣ ሲቪላዊ ውዳበታት ብምጥንኻር ንባዕሎምን ንህዝቦምን ተሓለቕቲ ምዃን ኣብዚ ክነጥፉ ኣለዎም ማለት እዩ። ካልእ፣ ንትምህርትን ክእለትን ምምዕባል ቀዳምነት ክህቡ ኣለዎም መናእሰይ። ሳልሳይ፣ ማሕበራዊ ሓላፍነት ምውፃእ፣ ኣብዚ ብነፃ ግልጋሎት ንምሃብ ተበግሶታት ብምውሳድ ኣካል ጉዱኣት፣ ፅጉማት ምሕጋዝን ምድጋፍን ምሕብሓብን ሓላፍነቶም ክገብሩ፣ ንማዕርነት ክማጎቱ፣ ክከራኸሩ፣ ክጣበቑ፣ ሓለዋ ከባቢ፣ ኣብ ሓለዋ ከባቢ ብፅኑዕ ናይ ቃልሲ ኣንፈት ክነጥፉ፣ ኣብዚ ኣክቲቪስትስ ክኾኑ፣ ክጣበቑ ማለት እዩ። ምስዚ ተተሓሒዙ ዝተፈላለዩ ምስ ቴክኖሎጂ፣ ሓደሽቲ ቴክኖሎጂታት ዝተሓዝ ምዕባለታት፣ ዝተፈላለዩ ፋብሪካታት ክመፁ ዝኽእልሉ ዕድል ስለ ዘሎ፣ ሓለዋ ከባቢ ክንብል እንተለና ካብ ፋብሪካ ህንፀት ወይ ምዕባለ ፋብሪካ ፈሊና ክንሪኦ ኣይንኽእልን። ስለዚ ሕድሕድ ዝመፅእ ሓድሽ ዝትከል ፋብሪካ ይኹን ኣብ ፕሮሰስ ዘሎ ፋብሪካ ምስ ኢንቫይሮንመንት ዝህልዎ ምትእስሳር እናተኸታተሉ ይጣበቑ ዝብል ሓደ ዓብዪ ንጥፈት ናይ መናእሰይ እዩ። ካልእ ብሄራዊ ሓድነትን ሰላምን ኣብ ዘጠናኽሩ ዛዕባታት ምውፋር። ሓድነት ኢና ክንሰብኽ ዝግበአና። ሓድነት ማለት ሓደ ማለት ኣይኮነን፣ ኣብ ዝተፈላለዩ መድረኻት ከም ዝግለፅ። ግን ኣብቶም ዓንተቦ ዝገለፅኩም ብሄራዊ ረብሓታት ሓደ ህዝቢ ዝበሃሉ፣ ብፍሉይ ከዓ ንህዝቢ ትግራይ ብሄራዊ ረብሓታት ኣብ ዝበሃሉ ክፈላለ ዝኽእል ትግራዋይ ኣይግባእን፣ ክህሉ ይግባእ። ሶ ኣብዚ ኢና ክንወፍር፣ ሓደ ክንከውን እንተኾይና ኣብዚ ኢና እምበር፣ ሓደ ምዃን ማለት ሓደ ሃይማኖት ምህላው፣ ሓደ ድሌት ምህላው፣ ሓደ ዓይነት ኣተሓሳስባ ምውናን ማለት ኣይኮነን። ብፖለቲካዊ ይኹን ብተፈላለዩ ናይ እምነት ኣተሓሳስባታት ምፍልላይ ባህርያዊ ዲሞክራሲያዊ እውን እዩ። ኣብ ብሄራዊ ሓድነታ ረብሓታትና ግን ሓደ ክንከውን ይግባእ። ምስዚ ተተሓሒዙ ሰላምና ምርግጋፅ ሓደ ክንከውን ኣለና ማለት እዩ። ኢኮኖሚያዊ ውሕስና ኣብ ዘረጋግፁ ምህዞታት ምስራሕን ቴክኖሎጂ ምዕጣቕን፣ እዚ እውን ሓደ ብሄራዊ ረብሓታትን ሕድርታትን ህዝቢ ትግራይ ንምርግጋፅ ወሳኒ ካብ ዝበሃሉ ናይ መናእሰይ ምንቅስቓሳት ሓደ እዚ እዩ ክኸውን ዝኽእል። ጠቐምቲ ባህልታትና ንምዕቃብን ንምምዕባልን ኣብ ዝተፈላለዩ ስነ ጥበባዊ ስራሕቲ ምንጣፍ፣ ቅርስታትን ሓድግታትን ምሕላው፣ ቱሪዝም ምምዕባል፣ ምስ ከባብያውን ዓለም ለኻውን ማሕበረሰብ በዚን ብኻልኦትን ኣቢልካ ጥቡቕ ምትእስሳር ምፍጣር፣ ከምኡ እውን ንዓለም ዘለካ ሃፍትን ቅርስታትን ምፍላጥ ዓብዪ ካብ መናእሰይ ትፅቢት ዝግበር ምንቅስቓስ እዩ ማለት እዩ። ኣብ ፖለቲካ ዓዶም ንቑሕ ተሳትፎን ክትትልን ብምግባር ህንፀት ዲሞክራሲያዊ ስርዓት ምቅልጣፍ እውን ዓብዪ ዕማም ናይ መናእሰይ እዩ። ኩሉ ንምፍፃም፣ እዚ ኩሉ ዝበልናዮ ንምፍፃም ኩለ መዳይ ዓቕሚ ናይ መናእሰይ ምዕባይን ምምዕባልን ካብ ናይ ባዕሎም ተበግሶ እውን ተበጊሶም ማለት እዩ። ሳምበዲ ዓቕሞም ንምዕባይ ከመቻችየሎም ትፅቢት እንተይገበሩ ዓርሶም ንባዕሎም ኢምፓወር ክገብሩ፣ ንባዕሎም ስልጣን ክህቡ፣ ዓቕሞም ክሃንፁ ኣገዳሲ ይኸውን። ብምቕፃል ፈተናታት መናእሰይ ትግራይ ብመንፅር ሕድሪ ምፍፃም። ኦኬ፣ ሕድሪ ክፍፅሙ ኣለዎም፣ ብሄራዊ ሓላፍነታት ክዋፅኡ ኣለዎም ንብል ኣለና። እዚ ክገብሩ እንተኾይኖም ክገጥሞም ዝኽእል ዝተፈላለዩ ዓይነት ፀገማት እንታይ እንታይ እዮም ክኾኑ ዝኽእሉ? መብዛሕትኦም ፈተናታት መናእሰይ ኣብ መናእሰይ ትግራይ ጥራሕ ዘይክኾን ይኽእል እዩ፣ ኣብ ዝተፈላለዩ ዓድታት ዘሎ መንእሰይ እውን፣ ግን ስፐሲፊክ ንመንእሰይ ትግራይ ትኩረት ጌርና ነቕርብ ስለ ዘለና፣ መናእሰይ ተሳትፎኦም እንትዝሕል ዝመፁ ፈተናታት እዮም ዝኾኑ። ፍልፍሎም ዝተፈላለየ ክኾን ይኽእል፣ ግን ኣብ ፍልፍሎም ክደርቁ ወይ ንኸይመፁ ኣብ ናይ መንእሰይ ዘሎ ጭቡጥ ተሳትፎን ዘይምስታፍን ዝውሰን እዩ ዝኸውን። ካብዚ ብምብጋስ ክህልዉ ዝኽእሉ ፈተናታት ከም ፖለቲካዊ መሳርሒ ክጥቀሙሉ ዝደልዩ ሓይልታት ናይ ምምፃእ ዕድል ክህሉ እንተሎ እዩ። ተሳትፎ እንተቐኒሱ ኩሉ ሻዕ ከምዚኦም ዝበሉ ሓይልታት ክህልዉ እዮም። ስለዚ እዚኦም ብዓባላይነት ናብ ቅድሚት እናመፁ ነቲ መንእሰይ ሓደ ንዝተጨርበረ ብሄራዊ ምልዕዓል ክቃልዑ እንተለዉ፣ ባዕሎም ሓሲቦም ጭቡጥ ኩነታት ናይ ዓዶም ኣፅኒዖም ብሄራዊ ረብሓኦም ባዕሎም ዘይነፀርዎ ክኾን እንተሎ፣ ሳምበዲ ኩክ ገይሩ ዝህቦም ብሄራዊ ረብሓ ዝበሃል ብሽም ብሄራዊ ረብሓ ናብ ዘይምኽኑይ ዝተፈላለዩ ፀገማት ክቃልዑ ይኽእሉ እዮም፣ ክወፍሩ ይኽእሉ እዮም ማለት እዩ በቲ ሓይሊ ንሱ። እዚ ሓደ ፈተና እዩ። ብነባራት ገዛእቲ ናይ ተሳታፍነትን ወሳንነትን መሪሕነትን ግደ ክዕጾ ይኽእል። እዚ ካሊእ ፈተና እዩ። ናይ ምምሃዝን ምሕሳብን ነፃነቶም እውን ክዕገት ይኽእል እዩ። ብዙሕ ግዜ እቲ ናይ ስታተስ ኮ መሪሕነት ዝፍፀሙ ነገራት እየ ዝገልፅ ዘለኹ። ያው ፈተናታት እዮም። እቲ መንእሰይ ባዕሉ ዓርሱ ክኢሉ ተንቀሳቒሱ ነገራቱ ክመርሕ ዋላ እኳ ተተገቦ ብኻሊእ ኣካል ዝመፅእ ዕንቅፋት እውን ግን ቀሊል ዕንቅፋት ጌርና ክንወስዶ ስለዘይግባእ ኣብ ናይ ባዕሉ ድኽመት ጥራሕ ተመስሪትና እነልዕሎም ድኽመታት ጥራሕ ኣይኮኑን ክህልዉ። ኢንፋክት ግን እቲ መእሰሪ ተሳትፎኡ ክዝሕል እንተሎ መንእሰይ ካብ ካሊእ ኣካል እውን ዝመፁ ነገራት ኢና ነልዕል ዘለና ማለት እዩ። ብገዛእቲ ተደፋፊኡ ናብ ዘይምኽኑይ ኲናት ብቐሊሉ ዝኣቱን ዘይሓትትን ዝኾነሉ ዕድል ክፍጠር ይኽእል። ንዘይሕጋውን ሓደገኛን ስደት ዝደፍረሉ ኩነታት ክፍጠር ይኽእል። ዘይምዝነሉ ኩነታት ክፍጠር ይኽእል። ኣጫህዩ ዝስደደሉ ኩነታት ክፍጠር ይኽእል። ኣብ ከበድትን ጸረ ማሕበራዊ ክብርታትን ዝኾኑ ጥፍኣታት፣ ወንጀላት፣ ዝተፈላለዩ ምንቅስቃሳት ክዋፈር ዝኽእለሉ ዕድል ክስፋሕፋሕ ይኽእል። እዚ ዓብዪ ፈተና እዩ። ኣብ መዕወንቲ ንጥረ ነገራት ምስ ጾታዊ ጥቕዓት ዝተሓዙ ጸገማት ምውፋር ከጋጥም ይኽእል እዩ። ጠንቂ ጥዕና ኣብ ዝኾኑ ጉዳያት እውን ዘይምጥንቃቕ ከጋጥም ይኽእል እዩ። ምኽንያቱ ንባዕልኻ ኢምፓወር እንተዘይጌርካ ናይ ስራሕ ዕድል ቦታ እናሰኣንካ ብዝኸድካ ቁፅሪ ተስፋ ምቑራፅ ካልኦት ክመፁ እንተለዉ ምስቲ ንስደት ኣጭሒኻ ምኻድ ብዘይፈላለ መልክዑ ንጥዕና ሓደገኛታት ዝኾኑ ጉዳያት እውን ክሻብ ምድፋር ክኸይድ ይኽእል እዩ ማለት እዩ። ንቕሓት ስለ ዘይህሉ፣ ምስታፍ እንድሕር ቀኒሱ ንቕሓት ስለ ዘይህሉ ዓለም ናይ ዝበፅሖ ስልጣነን ቴክኖሎጂን ተኻፋላይ ናይ ዘይምዃን ተዋሳኣይ ናይ ዘይምዃን ኩነታት እውን ሓደ ዓብዪ ዕንቅፋት እዩ ወይ ፈተና እዩ ማለት እዩ። ናብ ዕድላት ክመፅእ እንተለኹ ዕድላት መናእሰይ ትግራይ ብመንፅር ሕድሪ ምፍፃም እዚ እውን ናይ ባዕሉ፣ እቲ ዕድል እውን ናይ ባዕሉ መበገሲ ኣለዎ። እቲ ዋና መበገሲ ባዕላዊ እዩ። ባዕላዊ ናይ መናእሰይ ጉዳይ እዩ። መንእሰይ ወይ መናእሰይ ንጡፋት ተሳተፍትን መራሕትን እንትኾኑ ዝፍጠሩ ዕድላት እዮም። ካብ ካሊእ ኣካል ዝመፁ ዕድላት ኣይኾኑን መብዛሕትኦም። እቶም ዕድላት እውን እቶም ፈተናታት እውን መብዛሕትኦም ኣብ ባዕሉ እዮም ዝምስረቱ ካብ ዝብል እየ ዝብገስ ዘሎ። ስለዚ ካብ ባዕሉ ካብቲ መንእሰይ ዝብገሱ ዕድላት፣ ዝፍጠሩ ዕድላት። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ሓደ ባዕሎም ኣብ ዘጽንዕዎን ሓቀኛ ኣብ ዝበልዎን ነቲ መንእሰይ ሓቀኛ ዝበሃል ማለት እዩ። ብሄራዊ ረብሓ ናይ ምዕሳል ዕድል ኣሎ። ብድሕሪኡ ዝመጽእ ተሓታትነት እውን ናይ ባዕሉ እዩ ዝኸውን። ንሳምበዲ ኤክስተርናላይዝ ዝገብሮ ኩነታት ኣይህሉን ማለት እዩ። ኣብ ናይ ባዕሎም ትልሚ ዝምስረት ኩሉ ዓይነት ሓበሬታ ምውናን፣ ምምሕዳር፣ ሓበሬታ ምፍናው፣ ሓበሬታ ምቕባል፣ ምውሳን ተኽእሎ ይህሉ። እዚ ዓብዪ ዕድል እዩ። ካብ ባዕልኻ ብምሉእነት ናይ ምስታፍ መሰል ምርግጋፅ ዝብገስ ዕድል እዩ። ብነፃነት ፖለቲካውን ሲቪላውን ውዳበታት ብምፍጣር ህዝቢ ንምንቃሕ ከምኡ እውን ንምምራሕ ዕድል ምህላው፣ ዲሞክራሲያዊ ፖለቲካዊ ስርዓት ናይ ምህናፅ ሰፊሕ ዕድል እውን ምህላው፣ ብፍላይ ሕዚ ኸዓ ዘለና ጭቡጥ ኩነታት እዚ ክፍቲ ዕድል እዩ ዘሎ። ክፍቲ ዕድል እዩ ዘሎ። ካሊእ ኣካል ኣብ ዝተሰርሑ እዩ ዘሎ። ንዓና ዘርክበልና ግዜ ሓፂር እዩ ወይ ፀቢብ እዩ። እዚ ዕድል እዚ ተጠቒምና ዲሞክራሲያዊ ተሳትፎና፣ ፖለቲካዊ ምንቅስቃስናን ተሳትፎናን ከነረጋግፅ እንኽእለሉ ዕድል ሕዚ ብጭቡጥ ኣሎ እዩ። ዝተኸፈተ ዕድል ኣሎ እዩ። ካልእ ኣገዳሲ ዝበሃል ኩነት ኣድላይ ዘይኮነ መስዋእትነት እንተይኮነስ ምኽንያታዊ ሰማእትነት ጥራሕ ክህሉ ንቕድሚት ስትራቴጂክ ኣካይዳ ናይ ምኽታል ዕድል ኣሎ። ካሊእ ኣካል ኣብ ዘዳለወልካ ናይ ዋጋ መኽፈሊ ዓውዲ ምንቅስቃስ እንትኣቱ ተለኻ መስዋእትነት ጥራሕ ኢኻ ትኸፍል። ባዕልኻ ብዘጽናዕኻዮ ጭቡጥ ሓቂ ብዝበልካዮ ብዘነጸርካዮ ዕላማ ክትወፍር እንተለኻ ግን ኣሚንካሉ ስለ ትወፍር ዘለኻ መስዋእትነት ዘይኮነስ ናብ ሰማእትነት ዝዓቢ ዋጋ ኢኻ ትኸፍል። እዚ ከዓ ክቡር እዩ። ስለዚ ናብ ባዕልና እንትልሞን እነነፅሮን ኣንፈትን ዕላማን ክንኣቱ ይግበአና ማለት እዩ። ካብዚ መንፅር ቀፂሉ ሰላም፣ ልምዓትን ኢኮኖሚያዊ ተረባሕነትን ናይ ምርግጋፅ ሰፊሕ ዕድል ኣብ ቅድሚትና ኣሎ። በታ ዓንተቦ ዝገለፅክዎ ዕድል ማለት እዩ። በቲ ይኹን በቲ ዘሎ ሓይሊ ኣብ ናይ ባዕሉ ሕቱኽቱኽ ስለ ዘሎ፣ እቲ ናይ መናእሰይ ጉዳይ ናይ ህዝቢ ትግራይ ናይ ቅድሚት ዕድል ቫካንት እዩ ዘሎ። መንእሰይ ክመልኦ ኣለዎ ማለት እዩ። ክነጥፍ ኣለዎ ብኣቱ። እዚ ዕድል እዚ ኣሎ እዩ። ምስ ከባቢያውን ዓለም ለኸን ማሕበረሰብ ዲፕሎማሲያውን ኢኮኖሚያውን ምትእስሳር ናይ ምፍጣር ዓብዪ ተኽእሎ ኣብ መናእሰይ ኣሎ። ካብ ምውናን ቴክኖሎጂን ዘለና ናይ ምትዕፅፃፍ ክእለትን ርክባት ኣብ ልዝባት ዝተመስረቱ ርክባት ናይ ምስራት ዕድልን ተጠቒምና ንቕድሚት ስትራቴጂካዊ ኣንፈት ናይ ህዝቢ ትግራይ ናይ ምንፃር ዕድል ኣብ መናእሰይ ዘሎ። መንእሰይ ንቴክኖሎጂን ምህዞን ቅሩብ ብምዃኑ እዚ እውን ሓደ ሰፊሕ ዕድል እዩ። ዓዶምን ህዝቦምን ናብ ቀፃሊ ናይ ምዕባለ ሃዲድ ናይ ምእታው ብዓብላላይነቱ ኣብ መናእሰይ ምህላው ካሊእ ዓብዪ ዕድል እዩ። ብዛዕባ ዕድላት እዚኦም ካብ በልኩ፣ ኦኬ፣ እንታይነት ለውጢ ኣብ እዋናዊ ቃልሲ መንእሰይ ትግራይ ብመንፅር ምፍፃም ሕድሪ ኣብ ዝሓለፈ እውን ኣቕሪበዮ ነይረ፣ ግን ስቲል ቫሊድ ዝኾነ ነጥብታት ንቕድሚት እውን ክንወስዶም ዝግበአና ኣብ ጭቡጥ ናይ ሕዚ ናይ ትግራይ ኩነታት ተመስረቱ ነጥብታት ስለ ዝኾኑ፣ ለውጢ ማለት እንታይ ማለትና እዩ ሕዚ ንሕና ብመንፅር ምፍፃም ሕድሪ፣ ብመንፅር ዘለና ብሄራዊ ሓላፍነት ማለት እዩ። ኣይ ቲንክ ሕድሪ ብኸመይ ከም ዝሓዝኩምዎ ኣብቲ ናይ መጀመርያ ስላይድ ኣቕሪበዮ ስለ ዘለኹ እየ። ሕድሪ ማለት እከለ ዝበሃል ቅድሚ ሕዚ ጀግና ኢልና ንፅውዖ ዝነበርና፣ ሕዚ ዕላማታት ናይ ቅድሚት ህዝቢ ትግራይ ጨውዩ ናብ ናይ ባዕሉ ረብሓ ብዛዕባ ዝቐየረ ውልቀ ሰብ ምሕላው ኣይኮናን ነውግዕ ዘለና። ብዛዕባ እዋናውን ቀፃልን ኣንፈት ናይ ህዝቢ ትግራይ ዕድል ኢና ሕድሪ ንብል ዘለና። ሳምበዲ ሓደራ ስለ ዝበለና ኣይኮነን። ሕድሪ ኮንሰፕት እዩ። ሰባት ይኹን ናይዚ ህዝቢ እዚ፣ ናይዚ ዓዲ እዚ፣ ናይ ቅድሚት ናይ ቀፃሊ ዕድል ዝምልከት ኢና ሕድሪ ንብል ዘለና። ካብዚ ብምብጋስ እዚ ክነረጋግፅ እንድሕር ኮይና ለውጢ የድልየና ኢና ንለዓል ስለ ዘለና፣ ለውጢ ብምንታይ ኢና ዲፋይን ጌርና ሒዝናዮ ክንቅፅል ንሓስብ ዘለና እዩ። ስለዚ ብመንፅር ሕድሪ ምፍፃም ለውጢ እንታይ እዩ ንመናእሰይ ትግራይ? ኣብዚ ሕዚ እዋን ትግራይ ዝለዓለ ተሳትፎን መሪሕነትን መናእሰይ ዝተረጋገፀሉ ከይዲ ሕውየት ክትክተል ምግባር። ኣብ ፖስት ዋር ኢና እኒአና፣ ኣብ ፖስት ጀኖሳይዳል ዋር ኢና እኒአና። ሕውየት የድልየና እዩ፣ ኩለ መዳይ፣ ሰብኣዊ፣ ማቴርያላዊ፣ ኩሉ ዓይነት ሕውየት፣ ኢንቫይሮንመንታል፣ ዋላ ፖለቲካል ሕውየት፣ ፖለቲካል ሕውየት ዘድልየና እዩ። እዚ ሕውየት እዚ ሕውየት ዝተናውሐ ክኾን እዩ። ዝተናውሐ ሕውየት መሊእኻ ከይተሓከምካ ክትጠፍእ ዝገብረካ እዩ። ፈጣን ሕውየት እዩ ዘድሊ። እዚ ፈጣን ሕውየት ጽፉፍ ሕውየት እውን ክኾን ኣለዎ። ቅሪት ናይ ጸገማት ቅሪት ንድሕሪት ዝገድፍ ሕውየት እውን ክኸውን እዩ። ጽፉፍን ፈጣንን ሕውየት እንድሕር ክረጋገጽ ኮይኑ፣ ከምቲ ዓንቶ ሓይሽ ዝብሎ ዝነበረ፣ 70 ፐርሰንት ኣድማዕነት ናይ ሓደ ህዝቢ ብመንእሰይ ዝተሓዝ እንድሕር ኮይኑ፣ እቲ ፖፑሌሽን 40 ፐርሰንት መንእሰይ እንድሕር ኮይኑ፣ መንእሰይ ንድሕሪት ገዲፍካ ብጽፈትን ብህጹጽን ክትሓዊ ኣይትኽእልን። That's why ኣብ ሕውየትና መንእሰይ ብምሉእነት ክሳተፍ ምግባር ሓደ ናይ ለውጢ ኣንፈትና ምዃኑ ዘቕርብ ዘሎ። ካልኣይ፣ ህዝቢ ወይ መንእሰይ ሕገ መንግስታዊ መሰሉ ተጠቒሙ ዓርሱ ብዓርሱ ከመሓድር፣ መራሕቱ ክመርጽ፣ ክቆጻጸር፣ ክግምግም፣ ከውርድ ዝኽእለሉ ኩነታት ምፍጣር ማለትና እዩ ለውጢ ማለት። ዘቕርቦም ዘለኹ ቅድሚ ሕዚ ዘይነበሩ ኮንሰፕታት ኣይኮኑን። ብጭቡጥ ክንገብሮም ስለ ዘለና እዩ ዘቕርቦም ዘለኹ። ክንደጋግሞም እውን ስለ ዘለና እዩ። እምበር ኣብ ጽሑፍ ንዓመታት ንመዋእላት ተነጊሩና እዩ። ተግባር ዝጎደሉ ስለ ዝኾኑ ወይ ዘይተተግበሩ ስለ ዝኾኑ ወይ ዘየለዉ ስለ ዝኾኑ እዩ። ሳልሳይ፣ መንግስትን ፓርትን ምፍላይ። ኣብዚ ኦቨርላፕ ዝኾነ ስልጣን ናይ መንግስትን ናይ ውድብን ኣሎ፣ ዝተደራረበ። እዚ ክንፈሊ ኣለና። ዝተሓዋወሰ እውን ኣሎ። ካብ መንግስቲ ተመንጢሉ ናይ ውድብ ዝኾነ ስልጣን እውን ኣሎ። ክኾን ዘይግብኦ ግን ዝተመንጠለ ሃይጃክ ዝኾነ ክምለስ ኣሎ። እዚ ምግባር ማለትና እዩ መንግስትን ውድብን ምፍላይ። I'm not referring ንሓደ ውድብ፣ ንዝኾነ ውድብ ማለት ንቕድሚት ሕዚ ዘሎ ውድባት ንቕድሚት ኣብ ዝህልዉ ካልኦት ውድባት ክህልዉ ዘይክህልዉ ብዘይገድስ ብዛዕባ ቅድሚት ኢና ነውግዕ ዘለና። ምውፋር ሓይልታት ጸጥታን ግጭት ወይ ጎንጺ ምእላይን ናይ መንግስትን መንግስትን ጥራሕ ምግባር ማለትና እዩ ለውጢ ማለት። Monopoly of violence። ኣብ ዝተፈጠረ ናይ ውሽጢ ግጭት ምእላይ ናይ መንግስቲ እዩ። ካብ ደገ ንዝመጽእ ግጭት ምምካት ናይ መንግስቲ እዩ። ናይ ካልእ ዝኾነ ኢንቲቲ እዩ። ናይ ካልእ ዝኾነ ኢንቲቲ እዩ። ናይ ዝኾነ ኣብ ትሕቲ መንግስቲ ዘሎ ኢንቲቲ ግን ክኸውን እዩ። ንሱ ከዓ ብመንግስቲ ብዝወሃቦ ዳይሬክሽንን ቁጽጽርን ምውፋርን ጥራሕ ይኸውን። እዚ ምርግጋጽ ማለትና እዩ ለውጢ ማለት። ኣብያተ ምኽሪ ኣባላተን ብመሰረት ሕገ መንግስቲ ንህዝብን ንሕልናአንን ተጸዋዕቲ ክኾና ምግባር። እዚ ማለት ብዛዕባ እተን ሕዚ ዕድመአን ዝሓለፈን ኣብያተ ምኽርና ኣይኮንኩን ዘውግዕ ዘለኹ። ንሳተን እውን ክሻብ ከገልግላ ይኽእላ እየን፣ ክሕግዛ ይኽእላ እየን ዝተባህላ በዚ ፕሪንስፕል እዚ ክኸዳ ኣለዎ። ብዓብዩ ግን ዘውግዕ ዘለኹ ንቕድሚት እውን ኣብ ዝህልዋና ኣብያተ ምኽሪ ዝምልከት እዩ። ቅድሚ ሕዚ ዝነበረና መድረኽ ተስታውሱ፣ ገገሊኦም ዘልዕልዎ ዝነበርኩም ሰባት ዘለዋና ኣብያተ ምኽሪ ብተፈጥራዊ ከይዲ ናይ ወዲ ሰብ ምኽንያት መንእሰይ ዘጠቓለላ ኣይኮናን። ሕዚ ኣብዚ ሰዓት እዚ ቅድሚ 12 ዓመት ዝተቃወመ ቤት ምኽሪ ኣብቲ እዋን ወዲ 30 ዓመት ተነይሩ እቲ ሓደ ሰብ ወይ 35 እንተነይሩ ክድመር 12 is beyond መንእሰይ ዕድመ። ስለዚ መንእሰይ ኣብቲ ቤት ምኽሪ ንሱ ኣይተወከለን የለን ዝብል ቀሪቡ ነይሩ ካባኻትኩም ወይ ከማኻትኩም ዝተሳተፉ ካልኦት ተሳተፍቲ ማለት እዩ። እዚ ቫሊድ እዩ። ተሳትፎ ኩሉ ሕብረተሰብ ዝተረጋገጸሉ በዚ ዝተጠቐስክዎ መትከል ተጸዋዕነት ንህዝብን ንሕሊናኦምን ዝኾኑ ኣባላት ቤት ምኽሪ ዝህልወን ትካላት ቤት ምኽሪ ክህልዋና ምግባር ማለት እዩ ለውጢ ክንብል ተለና። ብዛዕባ ሕዚ ዘለዋ ኣብያተ ምኽሪ ከም ኮንቬንየንስ ናይቲ ግዜያዊ መንግስቲ ሒዝካ ምቕጻል ይከኣል፣ ዘይምቕጻል ይከኣል፣ ምምሕያሽ ይከኣል። ኣብቲ ሕዚ ዘሎ ጭቡጥ ዘለና ናይ መንግስትነት ዓይነት ዝውሰን ይኸውን። ምኽንያቱ ዕድመን ዝሓለፈን እየን ኣብ ውሳነ ናይቲ መንግስቲ ዝምስረታ እምበር ኣብ ፍቓደን ዝምስረት ኣይኮነን ሕዚ። ስለዚ ኣገደስቲ ንቕድሚት ዝቕጽሉ ምኽሪ ወይ ትካላት ቤት ምኽሪ እንተልዮም ክቕጽሉ እዮም። ትካል ኢንፋክት ክቕጽል እዩ። መልክዑ ክፈላለ ዝኽእል ወይ ከምኡ ኢልና እንተወሰድናዮ የኽይድ እዩ እንተተባሂሉ ኣብቲ ሕዚ ዘሎ ናይ ህዝቢ ትግራይ ካቢኔ ግዜያዊ መንግስቲ ትግራይ ውሳነታት ዝውሰን ገይረ እየ ዝወስዶ ኣነ ብዝርድአኒ። ኣሰራርሓ ዝበሃል ሓደ ውድብ ኣብ መንግስታዊ ቦታታት ከም ድሌቱ ዝምድበሉን ዘውርደሉን ኣካይዳ ጠጠው ምባል ማለትና እዩ ለውጢ ማለት። ክሻብ ሕዚ ዝነበረ ተለምዶ ኣብ ገዛእ ውድብ ኮይኑ ዝጸንሐ ውድብ ህወሓት ስለ ዝኾነ ኣብኡ ዝነበረ ኣካይዳ ኢና ክቕየር ኣለዎ ንብል ዘለና። ምኽንያቱ ናብ መንግስትነት ክመጽእ እንተሎ it should be different። እምበር ዝግበር ዝነበረ ኣብ ውድብ ብሳምበዲ ዝምልመሉ ሰባት ይመጹ፣ ጠቕላላ ኣመራርሓ ዝበሃሉ ኣለዉ፣ ናብ ጠቕላላ ኣመራርሓ ይቐርብ፣ ጠቕላላ ኣመራርሓ ኣብቲ ውልቀ ሰብ ሓድነት ይፈጥሩ፣ ሓደ ዓይነት ድምፂ ይህልዮም። እዞም ጠቕላላ ኣመራርሓ ብሓደ ብኻሊእ መልክዑ ኣብ ቤት ምኽሪ ይኣትዉ እዮም። ኣብ ቤት ምኽሪ ብዛዕባ እዚ ሰብ እዚ ዝግበር ናይ ተቃውሞ ሓሳብ ንኸይህሉ ይጸልዉ። ኣብ መወዳእታ እዚ ሰብ እዚ ሹመኛ ኮይኑ ይወጽእ። እዚ ኣልቲሜትሊ ናይ ውድብ ድሌት ኣብ መንግስቲ ይፍጸም ማለት እዩ። እዚ ኣሰራርሓ እዚ ክቕየር ኣለዎ። ኣሰራርሓ እዩ ዝበሃል ስሙ ንባዕሉ። እዚ ካብ መንግስታዊ ኣሰራርሓ ወፃእ ዘሎ ነገር ክቕየር ኣለዎ ማለትና እዩ፣ ለውጢ ማለት እዩ። ካልእ ናይ መንግስቲ በጀትን ናይ ስራሕ ሰዓትን ንዝኾነ ውድባዊ ምንቅስቃስ ከይውዕል ምግባር፣ ናይ ህዝቢ ነፃነት ምሕላው፣ እዚ ማለት ሰብኣዊ ዲሞክራሲያዊ መሰላት፣ ኢኮኖሚያውን ፖለቲካውን ነፃነት ህዝቢ ክረጋገፅ ክሕሎ ምግባር ማለት እዩ። ናይ ትካላት ነፃነት ምሕላው ከምኡ ብፍላይ ናብ ሞኖፖሊ ኦፍ ቫዮለንስ ክንመፅእ እንተለና ትኹረት ዝግበረሉ ነጥቢ ኣብ ካልኦት ብዙሓት ዓውድታት እውን ከምኡ ኣብ ፖሊስ፣ ኣብ ኣብያተ ፍርዲ፣ ኣብያተ ምኽሪ ዘሎ ናይ ትካላዊ ነፃነት ሕልው ምግባር፣ ብናይ ማን ሕልው ምግባር ማለትና እዩ። ነፃነትን መሰላትን ውልቀ ሰባት ምኽባር ማለትና እዩ ናይ ሕዚ ናይ ለውጢ ኮንሰፕት። ኣናእሽቱ ዝመስሉ ዓበይቲ ኢምፕሊኬሽን ዘለዎም ናይ ውልቀ ሰባት ነፃነት ዝዳፍኡ፣ ኣብነት መለለይ መንነት ምሃብ ዘይምሃብ፣ ናይ ወሳኒ ኩነት መረዳእታ ምሃብ ዘይምሃብ፣ ናይ ድጋፍ ወረቐት ምሃብ ዘይምሃብ፣ ረድኤት ምሃብ ዘይምሃብ፣ ሴፍቲኔት ምሕቋፍ ዘይምሕቋፍ፣ መጠሻ ወይ ተሓራሲ መሬት ወይ መንበሪ መሬት ምሃብ ዘይምሃብ ዝበሃሉ ብሰፊሑ ከመይ ዓይነት ኣሰራርሓ ተኸቲሎም ዝስርሐሎም ከም ዝነበረ ትፈልጡ ኢኹም ማለት እዩ። እዚኦም ግን ከም ዜጋ ናይ ውልቀ ሰብ መሰላት፣ ከም ዜጋ መንግስቲ ንዜጋታት ክፈቅድ እንተሎ ንኹሉ ዝፍቀዱ፣ መንግስቲ ከናውሖም እንተሎ ከፅንሖም እንተሎ ንኹሉ ዝናውሑ ዝፀንሑ እምበር ከም ዕዳጋ ጠስሚ እናቐፃዕኻ ንእከለ ዝወሃብ ንእከለ ዝኽልከል ኣይኮነን። እዚኦም ሓደ ውልቀ ሰብ ዝኾነ ዓይነት ኣመላኽታ ይሃልዎ ኣይሃልዎ ብዘየገድስ ሰርፍ ክግበሮም ዝግብኦም ነጥብታት እዩ፣ ግልጋሎታት እዩ። እዚ ምርግጋፅ ማለት ናይ ለውጢ ማለት እዩ። ሕብረተሰብ ብድሌቱ ኣባል ንዘይኮነሎም ውዳበታት ወይ ንዘይጠለቦም ግልጋሎታት ክፍሊት ክግደድ ዘይምግባር ማለትና እዩ ለውጢ ማለት። ዘየንብብ ሓረስታይ ጋዜጣ ወይን ክገዝእ ዝግደደሉ ኩነታት ጠጠው ምባል። ኣባል ምዃኑ ዘይፈልጥ ሓረስታይ ናይ ኣባል ዝኸፍለሉ ኩነታት ጠጠው ምባል ማለት እዩ። እቲ ህዝቢ ብዙሕ ግብሪ እዩ ዝኸፍል፣ ዝፈልጦን ዘይፈልጦን፣ ዝተገልገለሉን ዘይተገልገለሉን። እዚ ጠጠው ምባል ማለት እዩ ለውጢ ማለት እዩ። ዲሞክራሲ ሰናይ ምምሕዳርን ምስፋን ማለትና እዩ ለውጢ። እዚ ኣይፍለጥን ኢለ ኣይኮንኩን ዘሎ ዘለኹ፣ ናይ ማን ምትግባር ማለትና እዩ። ናይ ማን ክንትግብር እንድሕር ኮይና ፖለቲካናን ተግባርናን ክቃዶ ምግባር ማለት እዩ። እዚ ማለት እዩ ለውጢ። ካብ ንዘይንቡር ጉዳይ ንቡር ገይሩ ዝመፀ ናይ ፀለመ ኣሰራርሓ፣ ናይ ፀለመ ፖለቲካ ወፂእኻ ኣብ መርትዖን ርትዕን ተመስሪትካ ተኻቲዕካ ዝተሓዝ ነጥቢ ምዕሳብ፣ እዚ ካሊእ ናይ ለውጢ መርኣዪ ንቕድሚት። ናሬት ዝተገበሩ ፀለመታት ካውንተር ናሬት ኣብ ምግባር እዚ መንእሰይ እዚ እውን ኣብ ምውፋር ሓላፍነት ኣለዎ። ከም ህዝቢ ስለ ዘይጠቕመና እዩ። ከም ህዝቢ ስለ ዘይጠቕመና እዩ። ብዝኾነ መለክዒ ትማሊ ኣብ ዝነበረና ነዊሕ ናይ ቃልሲ ናይ ወለድና ታሪክ ሙሉእ ኣቴንዳንስ ኮሚትመንት ዝወሰዱ ሰባት፣ ኣብ ዝሓለፈ ናይ ኢትዮ ኤርትራ ዝነበረ ግጭት ሙሉእ ኮሚትመንት ዝወሰዱ ሰባት፣ ትማሊ ዝተኣወጀና ጀኖሳይድ እውን ካብ ዝነበርዎ ሙቐት ቦታ መፂኦም ምሳና ዝወፈሩ ሰባት፣ ኣብ ትግራዋይነቶም ናብ ጥርጥር ዘእቱ ናሬሽን እንተመፅኡ እሞ ንቕበሎ እንድሕር ኮይና፣ ንሕና ንባዕልና ኢና ክንሓትት ዝግበእ። ንሕና ንባዕልና ክንሓትት ይግበእ። ኣብ ጥዕና ዘለዎ ኣእምሮ ዲና እኒአና የለናን ክንሓትት ይግበአና ማለት እዩ። ከምኡ ዓይነት ኣብ ሓደ ኣብ ክልተ ውልቀ ሰባት ዝውዳእ ከይመስለና። ክቕፅል እዩ እዚ ባህሊ እዚ። ባህሊ እናኾነ እንድሕር ከይዱ፣ ካውንተር ናሬት እንድሕር ዘይገበርናዮ፣ ኣብ ሓደ ፖይንት ጠጠው ክብል ተዘይገርናዮ፣ ክቕፅል እዩ። ንቕድሚት እውን ክንሽገር ኢና ማለት እዩ። እዚ እቲ ሎማዓንቲ ተወሊዑ እኒኦ ቃልሲ፣ ከምቲ ዓንቶ ሓይሽ ዝበሎ፣ ከምዚኦም ዝበሉ ነገራት እውን ጠጠው ነብለሉ፣ ንቕድሚት እንሪኦም ኩነታት ንምፍጣር እዩ። እቲ ዓብዪ ነጥቢ ከምቲ ዓንቶ ዝበልኮ መሰል ዓርሰ ውሳነ ህዝቢ ትግራይ ምርግጋፅ ማለትና እዩ ኣብ ናይ ለውጢ ኮንሰፕት። ምዕራብ ትግራይ ኣብ ኢድ መን ከም ዘሎ እናፈለጥካ፣ ህዝብና ኣብ ምንታይ ኩነታት ከም ዘሎ፣ ተፈናቒልና ስደተኛታትና ኣብ ምንታይ ኩነታት ከም ዘለዉ እናፈለጥካ፣ ኣነ ኣብ ስልጣን እንተዘይሃልየ ብዛዕባ ምምላስ ተመዛበልትን ምውሓስ መሬትን ኣየገድሰንን እንድሕር ኢልካ፣ ብዛዕባ ጥዕናኻ ባዕልኻ እውን ክትፈልጥ ኣይትኽእልን። እዚ መንእሰይ እዚ ክፈልጦ ዘለዎ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እዚ መንእሰይ እዚ ብዛዕባ ጥዕና ናይቲ ኣካል ንሱ ክፈልጥ ዘለዎ ማለት እዩ። ክምርምር ዘለዎ ማለት እዩ። ንድሕሪት እውን እንታይ እዩ ነይሩ ተመጻጽኣ ክምርምር ዘለዎ ማለት እዩ። ብትኽክል ነቲ ዕላማ ናይ ህዝቢ ትግራይ ኣብ ዝተፈላለዩ መዋእላት ዝተኻየዱ ቃልስታት ጨቢጦም ዝጸሓፉ ሰባት ካብ ምንታይ ተበጊሶም ከምኡ ከም ዝጸሓፉን ከም ዝተቓለሱን ዝርዳእ መሪሕነት ድዩ ሕዚ እዚ ኩሉ መከራ እናሃለወና ኣነ ካብ ወንበረይ እንተወሪደ ዓዲ ትጥፋእ ዓዲ ትገልበጥ ብዘይገድስ ዝብል ዘሎ ይፈልጥ ድዩ ነይሩ እቲ ኣመኽንዮ ናይ ህዝቢ ትግራይ ቃልሲ? ወይስ ኣብኡ ተሸጒጡ ናይ ግሉ ረብሓ ከጠናኽር ከረጋግፅ ንነዊሕ እዋን እናተጓዓዘ እናተሓብአ እናበለ ዝመፀ እዩ ኢልና ክንሓትት ይግበአና ማለት እዩ። ስለዚ መሰል ዓርሰ ውሳነ ህዝቢ ትግራይ ንምርግጋፅ ሰላምና ውሑስ ክኾን ኣለዎ፣ ሓድነትና ክጠናኸር ኣለዎ። ሓደ ኣጀንዳ ክነውግዕ ኣለና። ተነኣሰ ኣብ ተመዛበልቲ ምምላስ ሓደ ኣጀንዳ እዩ፣ ንኹለና ሓደ ዝገብረና እዩ። መሬትና ብዛዕባ ምምላስ ንኹለና ሓደ ዝገብረና እዩ። ኣብዚ ብዛዕባ ግዜ ፅባሕ ክንገብሮ ሎሚ ክንገብሮ ኣብ ዝብል ኣፈላላይ፣ ኣይምልከተንን ይምልከተኒ ኣብ ዝብል ኣፈላላይ እንተምፂእና ኣብዞም ከምዚኦም ዝበሉ ሓሳባት ዘሎ ሰብ መንነቱ ኩነታቱ ክንጥይቕ ግድን ይብለና እዩ ማለት እዩ። ግድን ይብለና እዩ። ስለዚ ለውጢ ክንብል ከለና ቅድሚ ዝኾነ ካሊእ ኣጀንዳ መሰል ዓርሰ ውሳነ ህዝቢ ትግራይ ምርግጋፅ። ምኽንያቱ ካብ ተመዛበልቲ ምምላስ፣ ስደተኛታት ምምላስ፣ መሬትና ምምላስ ስለ ዝጅምር እየ እዚ ዘውግዕ ዘለኹ። ኣሳታፊ ምዕሩይን ፍትሓውን ኢኮኖሚያዊ ተረባሕነት ዜጋታት ምርግጋፅ እውን ሓደ ናይ ለውጢ ኣንፈት ክኾን ኣለዎ። ሓደ ብማንካ፣ ሓደ ብኸፈር እሞ ኣብ ዝፍለጡ ናይ ፃዕሪ ኣስተዋፅኦታት ዘይምስረት፣ ብዝፀዓርካዮ ምጥቃም ዘሎ ፕሪንሲፕል። ሳምበዲ ከፊሉ ናይ ሰሜን ምዕራብ ወርቂ ብኸፈር ዝሓፍሰሉ፣ ሳምበዲ ፅዒሩ ስለ ዘይተመሰለሉ፣ እቲ ግራውንድ ስለ ዘይፈቅድ ዝስደደሉ ኩነታት ጠጠው ክብል ምግባር ማለት እዩ ለውጢ ማለት። ኣብዚ ከምዚ ዘሎ ጭካነ እንከይሰራሕካ ብኸፈር ትግሕጠሉ፣ ለፊዕካ ብማንካ እውን ዘይትረኽበሉ ኩነታት ክፍጠር እንተሎ፣ በቲ ሓደ ሳይድ ዘሎ ጫፍ ጭካነ እዩ። ጫፍ ጭካነ እዩ ዝግለጽ። ጫፍ ጭካነ። ናይ ሰሜን ምዕራብ ናይ ወርቂ ኩነታት፣ ናይ ዕደና ኩነታት ከም ትፈልጥዎ ብዓለም ለኸ ናይ ኢንቫይሮንመንት ሕግታት ተኸልከሉ ኬሚካላት፣ ሜርኩሪ፣ ሲያናይድ ብፍኑው መንገዲ ጥራሕ እታ ወርቂ ትረኸብ። እዚ ኬሚካል ኣበይ ይኣቱ ብዘይገድስ ዝግበር ዘሎ ካብዚ ንላዕሊ፣ ኣነ ብቐዳማይ እውን ዝገለጽክዎ፣ ካብዚ ንላዕሊ ብሄራዊ ክሕደት የለን። ምኽንያቱ ጀነሬሽን እዩ ዘጥፍእ እዚ ኬሚካል። ጀነሬሽን፣ ሰርድ ፎርዝ ኔክስት ጀነሬሽን ሽባ ዝገብር፣ መናእሰይ ከይወልዱ ዝገብር እዩ ኬሚካል እዩ። መሓውር ከይህልዎም ዝገብር እዩ። ኢድ ዘይብሉ እግሪ ዘይብሉ ቆልዓ ክውለድ ዝገብር እዩ ኬሚካል እዩ። ክሊር እዩ። ኣቲኹም ራእይዎ። ተማሂርኩም ኩለኹም ኣብዚ ዘለኹም ምሁራት ኢኹም። ሚኒማም ጎግል ጌርካ ምርኣይ ይከኣል። ፕሮቴክት፣ ኢንሂቢትድ ኬሚካልስ ክግበር እንተኾይኑ እውን ፍሉያት ኣገባባት ኣለዉ። ስርዓት ኣብ ዘለዎ፣ ሰብ ሙያ ኣብ ዘለዎ፣ ካውንተር ቸክ ኣብ ዝግበረሉ ዓዲ ኮይንካ እዩ። ንሕና ዘለናዮ ኩነታት ይኹን እዚ ቸክ ክንገብር ብዛዕባ ዕላማታትና ህዝቢ ኣኪብና ክንመያየጥ እውን ዘይንኽእለሉ ኩነታት ተፈጢሩ። ከም መናእሰይ ኢና ክንፈትሖ ንኽእል። ከም መናእሰይ ከይንወልድ ዝገብር እዩ። ከይንወልድ ዝገብር፣ እንተወሊድና እውን መፃጉኡ ክነዕቢ ዝገብር እዩ እየ ዝብለኩም ዘለኹ። ባይዘወይ እዚ ነገር እዚ ዳውንስትሪም ዘለዉ ህዝብታትን ሃገራትን እውን እንተሰሚዖምዎ ብጣዕሚ ሓደገኛ እዩ። ናብኣቶም እውን ዝኣቱ ክሰትይዎ እዮም፣ እቲ ማይ ክጥቀምሉ እዮም፣ እቲ ሕርሻ ኣብዚ ከም እኽሊ ኣብዚ ከም ዝበለ መሬት ዝበቁል ሳዕሪ በሊዐን ዝዓብያ እንስሳት ኣንሕና ክንጥቀሞ እንተለና ኣውቶማቲክ እቲ ሓደጋ ዝመፅእ። ምኽንያቱ እዚ ኢንፍራሬድ ዝበሃል እንታይ ሽሙ እዚ ናይ ዩራኒየም ዓይነት ባህሪ እዩ ዘለዎ እዚ ከምዘለ መዓድን። ኣይ ቲንክ ሰብ ሞያ ሓደ ሓደ ግዜ ሰብ ሞያ ጌርና እውን ብዛዕባ እዚ ጉዳይ እዚ ክንመሃር እንተዝግበር ፅቡቕ እዩ በሃላይ። ኦኬ። ኣብቲ ዓብላላይ ዝኾነ ስነ ህዝቢ ትኹረት ጌርካ ልምዓት ምንቅስቃስ ሓደ ናይ ለውጢ ኢለመንት ጌርና ኢና ንወስዶ። ኣብ ዓለማዊ ቀጠናውን ከባቢያውን ፖለቲካውን ዲፕሎማሲያውን ብፅሒትና ምርግጋፅ፣ እዚ ብመናእሰይ ክምራሕ ምግባር ሓደ ናይቲ ለውጢ ኣንፈት ክኸውን ዝተተሓዘ እዩ ማለት እዩ። ኣብ ዲፕሎማሲና ከነካየድ ከለና ሓበራዊ ተረባሕነት ትኹረት ክንገብር ከም ዘለና ኩሉ ሻዕ ክዝረብ እዩ። ፕራክቲካል ግን ከምኡ ክኾን ኣለዎ። ኣብ ቀረባ ምስ ዘለዉ ህዝብታት ይኹኑ ኣብ ርሑቕ ምስ ዘለዉ ህዝብታት ወይ ሃገራት ኣብ ልዝብ ኣብ ሓበራዊ ረብሓ ዝተመስረተ ዲፕሎማሲ ክንሰርሕ ይግበአና። ሰላምና ውሑስ ክንገብር እንተኾይና ንቕድሚት ኣብ ዓለም ዘሎ ጥቕምን ረብሓን ተረባሕቲ ክንከውን ክንካፈል እንድሕር ኮይና እውን ዲፕሎማሲ ብጣዕሚ የገድሰና እዩ። ኣብ ታሪክ ምውቕቓስ ንኣምሃራይነቱ እንተዘይኮይኑ ኣብኡ ግዜ ዘይምጥፋእ ኣብቲ መጀመርያ እውን ዘልዓልክዎ እዩ። መናእሰይ ንዝኾነ ሓይሊ ከይተፀበዩ መራሕቲ ዓዶም ክኾኑ ነዚ ዘድልዮም ዓቕሚ ክሃንፁ ባይታ ምንፃፍ። እቲ ካሊእ ኣካል ትፅቢት ዝግበረሉ ማክሲማም ስራሕ ባይታ ምንፃፍ እዩ። እንተዘየንፂፉ እውን እቲ መንእሰይ እዚ ባዕሉ ከንፅፎ እዩ። ንኣክኖሎጅመንት ዝኣክል ግን ተዘንፅፎ ግን ይሐይሽ። ካሊእ ፃዕሪ ንምንታይ ይድለ? ካሊእ ግዜ ንምንታይ ይጠፍእ? ክመቻቾ ክኽእል ኣለዎ። ነፃ ክኾን ኣለዎ እቲ ባይታ። እንተዘይኮይኑ ባዕሉ ነፃ ክገብሮ እዩ እቲ መንእሰይ። ስለዚ እዚ ምምቻው ናይ ግድን እዩ። ባዕሉ መሪሕ ክኾን ኣለዎ፣ ኣብ ቅድሚት መራሒ ክኾን ኣለዎ። ብፖለቲካ ይኹን ብኢኮኖሚ ይኹን ብኻሊእ መራሒ ክኾን ኣለዎ እቲ መንእሰይ። እዚ ሓደ ናይ ለውጢ ነጥቢ እዩ። ንቕድሚት ዝርኢ ፖሊሲ ምኽታል፣ ብኣውርኡ ሰላምና ውሑስ ምግባር፣ ፍትሕን ተሓታትነትን ምርግጋፅ፣ ልዕልነት ሕገ መንግስቲ ምርግጋፅ፣ ሕዚ እውን ካብ ሕገ መንግስቲ ወፃእ ክንከውን ኣይንኽእልን። ወይ ካሊእ ዝተመሓየሸ ሕገ መንግስቲ እዩ ክህልወና ዘለዎ እምበር፣ ዜሮ ዜሮ ሕገ መንግስቲ ክህልወና ግድን እዩ። ስለዚ ሕገ መንግስታዊ ልዕልነት ክረጋገፅ ክኽእል ኣለዎ። ሓድነትናን ብሄራዊ ረብሓናን ክነረጋግፅ ክንክእል ኣለና። ኣብዚኦም ኢና ክንነጥፍ ዝግበአና። ካብዚ ወፃእ ዝኾኑ ካልኦት ኣዋልድ ዝኾኑ ምንቅስቃሳት ንሕዚ ንመንእሰይና ኣየድልዩን። ኣብ ኣዋልድ ምንቅስቃሳት ክንውዕል ግዜ ክነጥፍእ እዩ ዝግበር ዘሎ። መንእሰይ ከስተውዕል ክኽእል ኣለዎ። ንቕድሚት ክርኢ ክኽእል ኣለዎ። ኣብ ሕሉፍ ስቃያትን ናስሓትን እናኾርኮሩ ናብ ዘይምኽኑይ ኲናት ዘውፍሩና ሰባት ይኣክል ክንብል ክንክእል ኣለና። ስለዚ ኣብዚኦም ኢና፣ እዚኦም ትኹረት እንድሕር ጌርና የማን ጸጋም ንምባል ብዙሕ ዕድል ኣይህልወና። ርእስና ኣእምሮና ክሕዘና እዩ። ንባዕልና ክንብል ኣብዚ ክንወፍር ክንክእል ኣለና። ንባዕልና ኢልና ግን ንህዝብና እውን ንተርፈሉ ዕድል ሰፊሕ ስለ ዝኾነ፣ ንመናእሰይን ሓሳባቶምን ዋጋ ዘይህብ ወይ ዘቃልል ዝኾነ ኣካል ክንፃወር ኣይግበአና። እዚ ሓደ ኣንፈት ናይ ለውጥና እዩ ማለት እዩ። ኣብ መደምደምታ ግዜ ወሲደ ድየ? ይቅርታ ደፊኤ እንድሕር ኮይነ። ከም መደምደምታ ኣብ ብዙሓት ናይ ለውጢ ዝተኻየደሎም ዓድታት ዘሎ ኤክስፔሪየንስ እሱ ሎማዓንቲ የቕረብክዎን እሱታት ክንርኢ እንተለና ግን ይንኣስ ይውሓድ ኣብ መብዛሕትኦም ዋጋን ህይወትን መንእሰይ እናተኸፈለሎም ዝመፁ ለውጥታት እዮም። እቲ ለውጢ ዘይተርፍ ኮይኑ እናሃለወ ሰኣን ኣብቲ ስታቱስ ኮ ዘሎ ኣካል እቲ ጠለብ ናይ ለውጢ ጠለብ ናይ መንእሰይ ብዘይምርድኡን መልሲ ብዘይምሃቡን ምኽንያት ይብዛሕ ይውሓድ ህይወት መናእሰይ እናጠፍአ፣ ህይወት ካልኦት ሲቪላት እውን እናጠፍአ መፂኡ እዩ። ለውጢ ግን እናተጋህደ መፂኡ እዩ ብዝተፈላለየ መንገዲ ኣብ ዝተፈላለዩ ዓድታት። ስለዚ ንዘይተርፍ ጠለብ ለውጢ መንእሰይ ካብ ጎንፅን ተኹስን ወፃእ ብዝኾነ መንገዲ ድሉው ኮይንካ ቅቡል ምግባር ካብቲ ስታተስ ኮ እንፅበዮ እዩ። ካብቲ ስታተስ ኮ እንፅበዮ፣ ካብቲ ነባር መሪሕነት እንፅበዮ ብሉፅ ዝበሃል ውህብቶ እንተልዩ ንለውጢ ቅሩብ ምዃን እዩ። ናይ መንእሰይ ናይ ለውጢ ሕቶ ቅቡል ምግባር እዩ ዝኸውን። ብዘይ ተኹሲ ለውጢ ከመይ ከም ዝመፅእ እዚ መንእሰይ ኣንቢቡ፣ ጎብንዩ፣ ተዓዚቡ ዝፈልጦም ነገራት ኣለውዎ እዮም። ካብ ተኹሲ ወፃእ ካሊእ ናይ ጠለብን ጎንፅን መእለዪ መንገዲ ዘይብርሆም ሰባት ግን ደጋጊምና ክንነግሮም ኣለና። ደጋጊምና ክንነግሮም ኣለና። ናይ መንእሰይ ጠለብ ክርድኡ ክኽእሉ ኣለዎም። ብዘይ ተኹሲ ዝተለወጡ ዓድታት ሪፈር ክገብሩ ኣለዎም። ክግንዘቡ ክኽእሉ ኣለዎም። ነዚ ህዝቢ እዚ መከራ ይኣኽሎ ክብሉ ክኽእሉ ኣለዎም። ብምኽንያቶም ዝመፅእ መከራ ጠጠው ከብሉ ክኽእሉ ኣለዎም። ኣይኮነን ብምኽንያቶም፣ ብኻሊእ ኣካል ምኽንያቱ ንዝመፅእ መከራ ክከላኸሉ ክኽእሉ እዩ ትፅቢት ዝግበር። ስለዚ ጠለብ ለውጢ ናይ መንእሰይ ቅቡል ዘይምግባር ካብ ስታተስ ኮ ዘሎ ሓደጋ እዩ። ካብኡ ንፅበዮ ቤስት ውህብቶ ከዓ ነቲ ለውጢ ምቹው ባይታ ምንፃፍን ቅቡል ምግባርን እዩ ኢና ንብል። መናእሰይ ናይ ማን ዘይሳተፍሉ ወይ ዘይመርሕዎ ፖለቲካዊ ምሕደራ ከይዱ ከይዱ ዘይቀርዮ ብመንእሰይ ብባዕሉ እዩ ዝቕየር። ዝቕየረሉ መንገዲ እዩ ክፍለ ዝኽእል። ብመንእሰይ ብባዕሉ እዩ ዝቕየር። ስለዚ እቲ ናይ ድልውነት ናይ ስታተስ ኮ ኣብዚ ይመፅእ። ብዙሓት ኣብነታዊ ናይ ዲሞክራሲ ተሳትፎ ተኸቲለን ለውጥታት ዘምፅኣ ዘለዋ ዓድታት ዝፍለጥ እዩ። ያው ኣሜሪካ ማንም ዝፈልጦ እዩ። ህንዲ ካብ ዓለም ዝሰፍሐ ዲሞክራሲ ዘለዎ እዩ። በብእዋኑ ኣብ ዝመፅእ ናይ መረፃ ከይዲ ሓደሽቲ ፖሊሲታት ሒዞም ዝመፁ ኣካላት እናተዓወቱ ዝኸድሉ፣ ነዚ ከዓ ቅቡል እናተገበረ ናይ ፖሊሲ ምምሕያሽ እናተገበረሉ ዝኸደሉ ዓዲ ህንዲ እዩ። ኣሜሪካ እውን ብዙሕ ኣብ ሕድሕድ መረፃ ዓበይቲ ለውጥታት ዋላ ይሃሉ፣ ግን ዝኾነ ናይ ፖሊሲ ለውጢ ግን ሒዞም መፁ። ለውጢ እዩ ንሱ። እዘን ናይ ኖርዲክ ዝበሃላ ዓድታት ስካንዲኔቪያን ከም ትፈልጥዎ፣ ዴንማርክ፣ ኖርወይ፣ ፊንላንድ፣ ስዊድን ብሰፊሑ ናይ ዲሞክራሲ ኣብነታት ኮይነን ዝቐፀላሉ እዩ። እዚአን ብቐፃልነት ሰላመን ምዕባለአን ውሑስ እናገበራ ዝኸዳ ዘለዋ መንእሰይ ኢንጌጅ ብምግባር በብእዋኑ ዝመፅእ ጠለብ ብምትእንጋድ ኣቢለን እየን እቲ ዲሞክራሲ ዘስፍሕኦ ዘለዋ ማለት እዩ። እሞ ብጣዕሚ የመስግን። ሕድሪ ሰማእታትና ብምኽኑይ ብሄራዊ ቃልስና ይረጋገፅ። ዘለኣለማዊ ክብሪ ንሰማእታትና። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም።